መልእኽቲ ናብ ዕብራውያን ምዕራፍ 1 ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ተዛረቦም ኣብ ዘንዳሕሮት መዓልትታት ግና ንኣና በቲ ወራስ ኩሉ ዝገበሮ ብኡእውን ዓለም ዝፈጠረ ወዱ ገይሩ ተዛረበና ወልድ ናይ ኣምላኽ ክብሪ ዘንጸባርቕ ንዅሉ ነገር ብሓይሊ ቓሉ ዘይቕውም ብባህሪኡ ፍጹም ኣርኣያ እግዚኣብሔር ዝኾነ እዩ ካብ ሓጢኣትና ምሰንጽሓና ኣብ ሰማይ ኣብ የማን ልዑል እግዚኣብሔር ተቐመጠ ከምቲ እቲ ዝወረሶ ስም ካብ ስም መላእኽቲ ኣዝዩ ዝዓቢ ወልዲ ኸዓ ካብ መላእኽቲ ኣዝዩ ይዓቢ ከመይ ካብ መላእኽቱ ንስኻ ወደይ ኢኻ ኣነ ሎሚ ወለድኩኻ ከምኡ ኸዓ ኣነ ኣቦ ክኾኖ እየ ንሱ እውን ውሉድኩ ይኸኖኒ እዩ ዝበሎ ንሓደ እኳ የልቦን ከም ብሓድሽ ድማ ነቲ በኹሪ ወዱ ናብ ዓለም ኪልእኮ ኸሎ ኵላቶም መላእኽቲ ኣምላኽ ይስገድሉ ይብል ብዛዕባ መላእኽቲ ኸዓ ንመላእኽቱ ንፋሳት ነገልገልቱ ሃልሃልቲ ሓዊ ይገብሮም ይብል ብዛዕባ ወልዲ ግና ኦ ኣምላኸይ ዝፋንካ ንዘለዓለም ዓለም ይነብር ንመንግሥትኻ ብጽድቂ ተመሓድር ጽድቂ ፈቶኻ ኽፍኣት ጸላእካ ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይተሓጐስ ቀብኣካ ይብል ከምኡ ድማ ኦ ጐይታይ ንስኻ ኻብ ቀደም ንምድሪ ፈጠርካያ ሰማያት እውን ግብሪ እዳውካ እዮም ንሳቶም ኪጠፍኡ እዮም ንስኻ ግና ትነብር ንሳቶም ከም ክዳን ኪበልዩ እዮም ንስኻ ኸም ዓለባ ኽትጥቕልሎም ኢኻ ንሳቶም እውን ኪልወጡ እዮም ንስኻ ግና ኸም ቀደምካ ኢኻ ዓመታትካ እውን ኣይኪውዳኣን እየን ይብል ኣምላኽ ካብ መላእኽቲ ንጸላእትኻ መርገጽ እግርኻ ኽሳዕ ዝገብሮም ኣብ የማነይ ተቐመጥ ዝበሎ ንሓደ እኳ የልቦን እምበኣር ኵላቶም መላእኽቲ ነቶም ኪድሕኑ ዘለዎም ኪሕግዙ ዚለኣኹ ኣብ ኣገልግሎት እግዚኣብሔር ዘለዉ መናፍስቲ እዮም።